ቅዋምና ሰረት ፍትሕን ህላዌናን እዩ። ከነተግብሮ ድማ ኢና። ዓንቀጽ 18፣ መሰል ብሕትና። ቁጽሪ 1፣ ኩሉ ሰብ መሰል ብሕትና ኣለዎ። ቁጽሪ 2፣ ሀ፣ ዝኾነ ሰብ ብዘይ ግቡእ ምኽንያት ኣካላቱ ክፍተሽ፣ ቤቱ ወይ ንብረቱ ክጉርጎር ወይ ክእቶ፣ ከምኡውን ርክባቱን መጽሓፉን ካልእ ንብረቱን ክድፈር ኣይፍቀድን። ለ፣ ምፍታሽ ዘፍቅድ ትእዛዝ ቤት ፍርዲ፣ ነቲ ዝፍተሽ ቦታን ዝተሓዝ ሰብን ንብረትን ዝገልጽ ብማሕላ ዝተደገፈ ምኽኑይ ጥርጠራ ምስ ዝህሉ ጥራይ ይወሃብ። ኣብ ሃገርና ዘይቅዋማዊ መንግስቲ ስለ ዘየድልየና፣ እቲ ዘሎ ስርዓት ተኣልዩ፣ ህዝባውን ቅዋማውን መንግስቲ ክንተክል ይግብኣና።